ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ዙር ኣልጀርያ እትሳተፍ ሃገራዊት ጋንታ ብሽክለታ ኤርትራ ተመሪጻ። እዛ ብኣሰልጣኒ ሙሴ ኣስሄል እትእለ ሃገራዊት ጋንታ ብሽክለታ ኤርትራ ኣብ ኣልጀርያ ተሳትፎም ሓሙሽተ ተቐዳደምቲ መሪጻ ምድላዋታ ኣብ ምጽፋፍ ትርከብ። እዛ ሃገራዊት ጋንታ ንተቐዳደምቲ ሜሮን ተሸመ፣ ኣኽሊሉ ገብረሂወት፣ ሚልክያስ ማእከለ፣ ኤቨን የማነ፣ ያፌት ሙልጌታ ጠርኒፋ ኣብ ኣስመራ ምድላዋታ ጀሚራ ዘላ ሃገራዊት ጋንታ ብሽክለታ ኤርትራ ኣብቲ ክልተ ናይ ክላሲክ ከምኡውን 10 መድረኽ ዝሽፍን ዙር ኣልጀርያ ክትሳተፍ እያ። ዙር ኣልጀርያ ብማሕበር ቅድድም ብሽክለታ ዓለም UCI ናይ 2.2 መለክዒ ዘለዎ ውድድር ኮይኑ ካብ 12 ክሳብ 21 ግንቦት ውድድራቱ ከካይድ እዩ። ዕዉት ዘዋሪት ዋንጫ ዞባ ማእከል ተቐዳዳማይ ናታን መድሃኔ ምስ ክለብ ኣስቤኮ ደጊሙ ክጻወት ክታሙ ኣንቢሩ። እዚ ፍርያት ክለብ ኣስቤኮ ዝኾነ ተቐዳዳማይ ድሕሪ ነዊሕ ዓመት እዩ ብማልያታ ዘዕበየቶ ክለብ ደጊሙ ክጻወት ተመሊሱ። በዚ ድማ ክለብ ኣስቤኮ ድሕሪ ነዊሕ ዓመታት ንፈለማ ግዜ ብ10 ምሉኣት ተቐዳደምቲ ክትሳተፍ እያ። ብመሰረት ወግዓዊት መርበብ ሓበሬታ ፕሮ ሳይክሊንግ ስታትስ፣ ኤርትራዊ ፕሮፌሽናል ተቐዳዳማይ ጋንታ ሊድል ትሬክ ናትናኤል ተስፋጽዮን 1 ግንቦት ኣብ ዝካየድ ናይ ሓደ መዓልቲ ውድድር ክላሲክ ኤሽቦርን ፍራንክፈርት ክሳተፍ ምዃኑ ተፈሊጡ። ኤሽቦርን ፍራንክፈርት ካብቶም ክልተ ኣብ ጀርመን ዝካየዱ ናይ ወርልድ ቱር ደረጃ UCI ዘለዎም ውድድራት ኮይኑ፣ ኣብዚ ዓመት 203 ኪሎ ሜተር ነውሓት ዘለዎ ውድድር ከካይድ እዩ። ሊድል ትሬክ ምቅያራት እንተዘይገይራ፣ ናትናኤል ተስፋጽዮን ድሕሪ እቲ ኣብ ራብዓይ መድረኽ ኢትዙልያ ባስክ ካንትሪ ዘጋጠሞ ሓደጋ መውደቕቲ ንፈለማ ግዜ ናብ ውድድር ዝምለሰሉ እዋን ክኸውን እዩ። ኣብዚ ውድድር ስዊዘርላንዳዊ ማርክ ሂርሺ፣ ኖርዌጃዊ ቶቢያስ ጆንሰን፣ ቤልጁማዊ ማክሲም ቫንጊልስ፣ ኢጣልያዊ ሉካ ሞዛቶ፣ እስጳኛዊ ኣሌክስ ኣራምቡሩ፣ ኖርዌጃዊ ኣሌክሳንደር ክሪስቶፍ፣ ፈረንሳዊ ኣክሴል ዚንገል፣ ጀርመናዊ ጆርጅ ዚመርመንን ካልኦት ዓበይቲ ተቐዳደምትን ክሳተፉ ምዃኖም ተፈሊጡ። መበል 59 ዓመተ ውድድር ዙር ቱርኪ ቀዳም 27 ሚያዝያ ብሻውዓይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 125.4 ኪሎ ሜተር ዝርሕቀቱ ኣብ ሰጣሕ ጎልጎል እትዛዘም መድረኽ ከካይድ እዩ መደብ ወጺኡ ኣሎ። እንግሊዛዊ ማርክ ካቨንዲሽ ዙር ቱርኪ 27 ሚያዝያ ኣብ ዝተኻየደሉ ክልተ ኣጋጣሚታት ናይ መድረኽ ዓወት ኣመዝጊቡ ምንባሩ ዝዝከር እዩ። ኣብዚ ውድድር ይሳተፉ ካብ ዘለዉ ተቐዳደምቲ እንግሊዛዊ ማርክ ካቨንዲሽ ኣብ ዙር ቱርኪ እቲ ዝበዝሐ ናይ መድረኽ ዓወታት ዘለዎ ተቐዳዳማይ እዩ። እዚ ኣባል ጋንታ ኣስታና ኣብ ዙር ቱርኪ ብድምር 11 ናይ መድረኽ ዓወታት ኣለዎ። ነዛ መድረኽ ሆላንዳዊ ፋቢዮ ጃኮብሰን ክዕወተላ እዩ ቅድመ ግምት ረኺቡ ናብዛ መድረኽ ኣትዩ። ንጃኮብሰን ስዒቦም ድማ ከም ቶቢያስ ኣንደርሰን፣ ሳም ዌልስፎርድ፣ ጂዮቫኒ ሊዮናርዲ፣ ማክስ ካንተር፣ ማርክ ካቨንዲሽ፣ ኤንሪኮ ዛኒንቼሎ፣ ቲሞቲ ዳፖንት፣ ሄንሪ ሁሊግን ኢዩሪ ለይታኦን ዕዉታት መድረኽ ክኾኑ ቅድመ ግምት ዝረኸቡ ተቐዳደምቲ ሕጹያት እዮም። ኣብ ታሪኽ ዙር ቱርኪ፣ ጀርመን ብመንገዲ ዜጋታታ ዝኾኑ ተቐዳደምቲ 27 ናይ መድረኽ ዓወታት ብምምዝጋብ ጸብለል ዝበለት ሃገር እያ። ጥልያን ብ26 ትስዕባ፣ ቡልጋርያ ብ21 ሳልሰይቲ፣ ቱርኪ ብ16 ራብዐይቲ፣ ካዛኪስታን ብ14 ሓሙሸይቲ፣ እንግሊዝ ብ12 ሻድሸይቲ፣ ቤልጁም ብ11 ሻውዐይቲ፣ ሆላንድ ድማ ብ10 ዓወታት ሻምናይ ተርታ ሒዛ ዘላ ሃገር እያ። ዓባይ ጉጅለ ብዘይ ዕዉት መጥቃዕቲ ውድድራታ ድሕሪ ምፍላም፣ ኣብ 27 ኪሎ ሜተር ኤርትራዊ ኣባል ቱርካዊት ክለብ ቤይኮዝ ናትናኤል ብርሃንን ኣውስትራልያዊ ኣባል ጋንታ ኩዊትሰር 6.5 ጄምስ ዌላንን ዕዉት መጥቃዕቲ ኣካይዶም ኣብ ቅድሚት ቀዳመይቲ ጉጅለ መስሪቶም። ኣብ ቀዳመይቲ ጉጅለ ካብ ዝርከቡ ክልተ ተቐዳደምቲ ኣብ ዙር ቱርኪ እቲ ዝበለጸ ደረጃ ዘለዎ ናትናኤል ብርሃኑ ኮይኑ፣ ኣብ 2013 ኣብ ንግስቲ መድረኽ ናይቲ ውድድር ቀዳማይ ኮይኑ ተዓዊቱ ዝነበረ ተቐዳዳማይ እዩ። ኣብ 48 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ጄምስ ዊልማን ቀዲሙ ሕንጻጽ ብምርጋጹ 3 ነጥቢ ወሲዱ። ኣሰሩ ዝሰዓበ ናትናኤል ብርሃነ ድማ 2 ነጥቢ ወሲዱ። ኣብ 71 ኪሎ ሜተር ንደሓር ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዝነበረ ናይ ግዜ ጋግ ክጸብብ ጀሚሩ። ኣብ 73 ኪሎ ሜተር ኣብ ዝነበረት ናይ ነጥቢ ናይ ግዜ መቑሸሽን ኣብ እተውህብ ቅጽበታዊ ውድድር ናትናኤል ብርሃነ ቀዳማይ ኮይኑ ብምእታው 5 ነጥብን 3 ካልኢትን መቑሽሽ ወሲዱ። ኣብ ታሪኽ ዙር ቱርኪ ሓሙሽተ ኤርትራውያን ተቐዳደምቲ ኣብ ሓደ ውድድር ክጽመዱ ንመጀመርያ ግዜ እዩ። ኣቐዲሙ እቲ ዝበዝሐ ቁጽሪ ኤርትራውያን ዘሳተፈ ውድድር ዝሓለፈ ዓመት ዝተኻየደ ኮይኑ፣ ኣብቲ ውድድር ሰለስተ ኤርትራውያን ተቐዳደምቲ ተሳቲፎም ነይሮም። ኣብ 87 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ናትናኤል ብርሃነ ደጊሙ ቀዳማይ ኮይኑ ሕንጻጽ ብምርጋጹ 5 ነጥቢ ወሲዱ። ኣብ 88 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናይ ደቂቕን 40 ካልኢትን ነይሩ። ጸወታ ንክዛዘም 8.5 ኪሎ ሜተር ምስ ተረፎ፣ ንምጽጋዕ ዓባይ ጉጅለ ዝተዓዘበ ኣውስትራልያዊ ጄምስ ዌላን ናህሩ ኣዛይዱ ንቕድሚት ገጹ ገስጊሱ። ናትናኤል ብርሃነ ግን ኣብ ትሕቲ ምሉእ ምቁጽጻር ዓባይ ጉጅለ ውዒሉ። ጸወታ ንክዛዘም 5.3 ኪሎ ሜተር ምስ ተረፎ፣ ጄምስ ዊላን እውን ኣሰር ናትናኤል ብርሃነ ስዒቡ። ኣብ መወዳእታ ዓባይ ጉጅለ ብሓደ ኣብ ዘካየደቶ ቅጽበታዊ ውድድር፣ ዴንማርካዊ ቶቢያስ ኣንደርሰን ንውድድሩ ብ2 ሰዓትን 50 ደቂቕን 58 ካልኢትን ብምዝዛም ዕዉት ሻውዓይ መድረኽ ዙር ቱርኪ ኮይኑ። ቶቢያስ ኣንደርሰን ኣብዚ ውድድር ንሳልሳይ ግዜኡ ናይ መድረኽ ዓወት ኣመዝጊቡ። ቤልጂማዊ ቲሞቲ ዳፖንትን ስጳኛዊ ማኑዌል ፔናልቨርን ድማ ካልኣይን ሳልሳይን ኮይኖም ሕንጻጽ ረጊጾም። ኤርትራውያን ተቐዳደምቲ ካብ ዕዉት ግዜ ከይከሰሩ ኣባል ትሬንጋኖ ፖሊጎን ቲም መርሃዊ ቅዱስ መበል 12፣ ኣባል ባይክ ኤድ ዳዊት የማነ መበል 54፣ ኣባል ትሬንጋኖ መትከል ኢዮብ መበል 73፣ ኣባላት ቤይኮት ናትናኤል ብርሃነ መበል 82፣ ጴጥሮስ መንግስት ድማ መበል 96 ተርታ ብምሓዝ ውድድሮም ዛዚሞም። በዚ መሰረት ሆላንዳዊ ቫን ደን ብሮክ ብ25 ሰዓትን 53 ደቂቕን 9 ካልኢትን መሪሕነቱ ዓቂቡ። መርሃዊ ቅዱስ ብ4 ካልኢት ድሒሩ ካልኣይ፣ ፖል ዶብል ብ9 ካልኢት ድሒሩ ሳልሳይ፣ መትከል ኢዮብ ብ24 ካልኢታት ድሒሩ ራብዓይ፣ ዳዊት የማነ ብ46 ካልኢት ድሒሩ መበል 15፣ ናትናኤል ብርሃነ ብደቂቕን 59 ካልኢትን ድሒሩ መበል 25፣ ጴጥሮስ መንግስት ድማ መበል 69 ተርታ ሒዞም ኣለዉ። ብነጥቢ ቶቢያስ ኣንደርሰን ብ58 ነጥቢ ቀዳማይ፣ ጂዮቫኒ ሊዮናርዲ ብ48 ነጥቢ ካልኣይ፣ ፋቢዮ ጃኮብሰን ብ44 ነጥቢ ሳልሳይ፣ መርሃዊ ቅዱስ ብ35 ነጥቢ ሻድሻይ፣ መትከል ኢዮብ ብ12 ነጥቢ መበል 24፣ ናትናኤል ብርሃነ ብ5 ነጥቢ መበል 46፣ ዳዊት የማነ ብ3 ነጥቢ መበል 53 ተርታ ተሰሪዖም። ጀርመናዊ ቪንሰንት ዶርን ብ15 ነጥቢ መሪሕነት ኣንበሳ ዓቐብ ዓቂቡ። ሆላንዳዊ ቫን ደን ብሩክ ብ8 ነጥቢ ካልኣይ፣ ቱርካዊ ሳመት ቡሉት ብ7 ነጥቢ ሳልሳይ ተርታ ሒዞም ኣለዉ። መርሃዊ ቅዱስ ብ6 ነጥቢ ሻውዓይ፣ ጴጥሮስ መንግስት ብ5 ነጥቢ ሻሙናይ፣ መትከል ኢዮብ ብ3 ነጥቢ መበል 12፣ ናትናኤል ብርሃነ ብ2 ነጥቢ መበል 15 ተርታ ሒዞም። ብጋንታ ኩዊሰር 6.5 ቀዳመይቲ ኮይና ትመርሕ ኣላ። ዙር ቱርኪ ሰንበት 28 ሚያዝያ ብሻምናይ መድረኹ መጋረጅኡ ክዓጽ እዩ። ኣብዛ መድረኽ ድማ ተቐዳደምቲ ኣብ ውሽጢ ከተማ ኢስታንቡል ብእትካየድ 105.4 ኪሎ ሜተር ዝርሕቐታ ናይ ጽርግያ ውድድር ውድድሮም ክዛዝሙ እዮም። ምስ ዙር ቱርኪ ብተመሳሳሊ ሰንበት 28 ሚያዝያ መጋረጅኡ ዝዓጹ ዙር ሮማንዲ ቀዳም 27 ሚያዝያ ብራብዓይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 151.7 ኪሎ ሜተር ዝርሕቐታ ኣብ ተራር ዓቐብ እትዛዘም በዳሂት መድረኽ እዮም ኣካይዶም። ነዛ መድረኽ ኤኳዶራዊ ሪቻርድ ካራፓዝ ንውድድሩ ብ4 ሰዓትን 6 ደቂቕን 3 ካልኢትን ብምዝዛም ዕዉት ራብዓይ መድረኽ ዙር ሮማንዲ ኮይኑ። ኤኳዶር ኣብ ታሪኽ ዙር ሮማንዲ ብመንገዲ ሪቻርድ ካራፓዝ ናይ ፈለማ ናይ መድረኽ ዓወት ጸንቢላ። ጀርመናዊ ፍሎሪያን ሊፕፊትዝን ብተመሳሳሊ ግዜ ካልኣይ ክኣቱ እንከሎ፣ እስጳኛዊ ካርሎስ ሮድሪገዝ ድማ ሳልሳይ ኮይኑ ሕንጻጽ ረጊጹ። ቻምፒዮን ኣፍሪቃ ኣባል ኣስታና ካዛኪስታን ሄኖክ ሙሉብርሃን ብ7 ደቂቕን 10 ካልኢትን ድሒሩ መበል 36 ተርታ ሒዙ ውድድሩ ዛዚሙ። እስጳኛዊ ካርሎስ ሮድሪገዝ ሓድሽ መራሒ ዙር ሮማንዲ ብምዃን ናብ መዛዘሚት መድረኽ ኣቕኒዑ። ኣሌክሳንደር ቭላሶቭ ብ7 ካልኢት ድሒሩ ካልኣይ፣ ፍሎሪያን ሊፕፊትዝ ድማ ብ9 ካልኢታት ድሒሩ ሳልሳይ፣ ሄኖክ ሙሉብርሃን ብልዕሊ 20 ደቂቕ ድሒሩ 41 ደረጃ ኣመሓይሹ መበል 50 ተርታ ተሰሪዑ። ብነጥቢ ኣንድሬ ቬንድራመ ብ90 ነጥቢ ቀዳማይ፣ ዶሪያን ጎዶን ብ69 ነጥቢ ሳልሳይ፣ ቤልጂማዊ ቲቦው ኒስ ብ60 ነጥቢ ሳልሳይ ተርታ። ተርታ ሒዙ ኣሎ። ብነጥቢ ኣንድሬ ቬንድራመ ብ90 ነጥቢ ቀዳማይ፣ ዶሪያን ጎዶን ብ69 ነጥቢ ካልኣይ፣ ቤልጁማዊ ቲቦው ኒስ ብ60 ነጥቢ ሳልሳይ ተርታ ሒዙ ኣሎ። ጀርመናዊ ጁሪ ሆልማን ብ35 ነጥቢ መሪሕነት ኣንበሳ ዓቐብ ዓቂቡ። ሆላንዳዊ ባርት ሌመን ብ24 ነጥቢ ይስዕቦ። ኢጣልያዊ ፋውስቶ ማሳንዳ ብ23 ነጥቢ ሳልሳይ ተርታ ተሰሪዑ። እስጳኛዊ ካርሎስ ሮድሪገዝ መሪሕነት ብሉጽ መንእሰይ ካብ ወዲ ሃገሩ ሁዋን ኣይሶ ተረኪቡ። ፍሎሪያን ሊቪትዝን ቤልጁማዊ ኢልያን ቫን ዊልደርን ድማ ካልኣይን ሳልሳይን ኮይኖም ይኽተልዎ። ብጋንታ ዩናይትድ ኣረብያን ኤምሬትስ ቲም ቀዳመይቲ ኮይና ትመርሕ ኣላ። ዙር ሕቡራት ኢማራት ዓረብ ሰንበት 28 ሚያዝያ ብሓምሻይ መድረኹ ክዛዘም እዩ። ኣብዛ መድረኽ ድማ ተቐዳደምቲ 150.8 ኪሎ ሜተር ዝርሕቐታ ውድድር ብምክያድ ውድድራቶም ክዛዝሙ እዮም። ካብ ቶተንሃም ካብ ዝባረር ንደሓር ዛጊድ ብዘይ ስራሕ ዝጸንሐ ኢጣልያዊ ኣሰልጣኒ ኣንቶኒዮ ኮንተ፣ ካብ ዝቕጽል ዓመት ጀሚሩ ዓላሚ ቻምፒዮን ሴሪኣ ናይ ዝሓለፈ ዓመት ናፖሊ ክኸውን ከም ዝተሰማምዐ ራይ ዝተባህለት ኢጣልያዊት ማዕከን ዜና ኣጋዊሓ። ኮንተ ንመወዳእታ ግዜ ንቶተንሃም ኣብ ዝዓለመሉ ግዜ እታ ጋንታ ካብ መድረኽ ቻምፒዮንስ ሊግ ኤውሮጳን FA ካፕን ብኣግኡ ድሕሪ ምግላፋ እዩ ኣብ መጋቢት ናይ ዝሓለፈ ዓመት ብሓባራዊ ምርድዳእ ካብታ ጋንታ ተሰናቢቱ። ማዕከን ዜና ራይ ንካልቺዮ ናፖሊ ብምጥቃስ ኣብ ዝዘርግሐቶ ዜና፣ ኣንቶኒዮ ኮንተ ዓመታዊ 6.5 ሚልዮን ኤሮ እናተኸፍሎ ንዝቕጽሉ 3 ዓመታት ንናፖሊ ክዕልምን ዝደልዮም ተጻወቲ ከፍርሙሉን ምስታ ጋንታ ኣብ ስምምዕ ከም ዝበጽሐ ገሊጻ። ኣብቲ ኣብ መንጎ ናፖልን ኮንተን ዝተኸተመ ውዕል ብተወሳኺ፣ ፕሬዚደንት እታ ጋንታ ኣውሬልዮ ዲ ሎረንተስ ኣብ ናይ ኩዕሶ እግሪ ጉዳያት ጣልቃ ንኸይኣቱ ኣብ ምርድዳእ ከም ዝተበጽሐ ገሊጻ። ሉቺያኖ ስፓሌቲ ድሕሪ 1990 ዝሓለፈ ዓመት ንናፖሊ ቻምፒዮን ሴሪኣ ገይሩ ካብታ ጋንታ ድሕሪ ምእላዩ፣ እታ ናይ ከተማ ኔፕሌስ ጋንታ ድሕሪ ስፓሌቲ ንከም ሩዲ ጋርሽያ፣ ዎልተር ማዛርን ፍራንቼስኮ ካልዛኖን ዝኣመሰሉ ኣሰልጠንቲ ክትቆጽር እኳ እንተኸኣለት፣ እቲ ዝሓለፈ ዓመት ሃኒጻቶ ዝነበረት ቁመና ግን ክትረኽቦ ኣይከኣለትን። ኣንቶኒዮ ኮንተ ኣቐዲሙ ኣብ ሴሪኣ ንክለባት ጁቬንቱስን ኢንተር ሚላንን ዓሊሙ ዝነበረ ኣሰልጣኒ ብምዃኑ ሰፊሕ ተመክሮ ናይቲ ሊግ ካብ ዘለዎም ግዝያውያን ኣሰልጣኒ እዩ። ማርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።